ሰላም ክቡራት ተኸታተልተይ፣ ሎማዓንቲ ኸኣ ብኻልእ ትሕዝቶ መጺእኩም ኣለኹ። ናይ ሎማዓንቲ ትሕዝቶይ ከኣ ከምዚ ትረኣየና ዘላ እዛ ማኪና ቮልክስዋገን ፖሎ ናይ 2010 እያ። እዚኣ ማኪና እዚኣ ሓደ ጸገም ኣለዋ ማለት እዩ። እዚ ጸገም እዚ ኸኣ እቲ የማናይ ቢትሮ ናይ መኪናና ኣይወርድ ኣይልዕል ማለት እዩ ዘሎ፣ ተበላሽዩ ኣሎ ማለት እዩ። ከምዚ ሕጂ ዝረኣየና ዘሎ ድምፂ ጥራይ ኢና ንሰምዕ ዘለና። ድምፂ ጥራይ፣ ሞተር ጥራይ ዝዘውር ዘሎ ማለት እዩ። ሕጂ ኳድሮ ጥፊእና ናብ መፍታሕ ክንከይድ ኢና። ንፈታትሕ ኢና ማለት ክንርኢ ኢና እንታይ ጸገም ምዃኑ። እዚኣ ዴክሰል እዚኣ መጀመርታ ንፈትሓ። እዚኣ ዴክሰል ምስ ፈታሕናያ ከምዚ ኣብዚን ክልተ ነዃላት ንሪኣና ዘሎ ብሎን ዝጸሓናየን ንዕንቴን ብሎን ፈቲሕና። ካልእ ኸኣ ኣብዚኣ ተሓት ኣላ። ነዚኣ ብሎን እዚኣ እውን ንፈትሓ። እዚ ቢትሮ ብኢድና ንስሕቦ ነውርዶ ኢና ዘለና ማለት እዩ። ኖርማሊ በቃ ዝሕዞ ወላ ሓደ የለን ብታሕቲ። ኣብ ታሕቲ ብልሽት ገርሶ ዘሎ፣ እቲ ብልሽት ካብ ሓደ ኮይና ሕጂ ክንሪኦ ኢና። እዚኣ ዴክሰል እዚኣ ንፈትሓ ኢና። ፈቲሕና ኣለና እዚኣ ዴክሰል እዚኣ። ድሕሪኡ ነታ ቢትሮ ሒዛታ ዘላ እዚኣ ብሎን እዚኣ ክንፈትሓ ኢና። ከምኡ እውን ነዚኣ ዴክሰል ፈቲሕና እዚኣ ብሎን እዚኣ እውን ክንፈትሓ ኢና ማለት እዩ። ነታ ቢትሮ ሒዛታ ዘላ ንዐን ምስ ፈታሕናየን ነዚ ቢትሮ ንላዕሊ ንስሕቦ ማለት እዩ። ከምዚ ጌርና ስሒብና ነታ ቢትሮ ናውፃ። ነታ ቢትሮ ምስ ፈታሕናያ ምስ ኣውፀናያ ማለት እዩ። ነዚአን ብሎን እዚአን ንፈትሐን። ነዚአን ክልተ ብሎኒ ኣብዛ ታሕቲ ዘላ ብሎን ኣብ ላዕሊ ዘላን ጠቕላላ ኣርባዕተ እየን። ነቲ ራማ ሓንሽ መምት ከናውፃ ማለት እዩ። ከምዚ ዝረኣየና ዘሎ ሕጂ እቲ ራማ ሓንሽ መዩ ተበላሽ ዘሎ እቲ ጅማት ማለት እዩ። ሕጂ ንዑ ክናውፅኦ ምስ ደለኻ ነዚኣ ሞተር መጀመርታ ክናውፅኣ ኣለና። ከምዚ ሕጂ ዝረኣየና ዘሎ እቲ ጅማት ብጣዕሚ ተበላሊዑ ተቆራሪፁ ንሪኦ ዘለና ማለት እዩ። እዚአን ሰለስተ ጸዓዱ ኸኣ ስቕ ኣቢልና ንታሕቲ ንደፈኢና። ከምዚ ሕጂ ዝረኣየና ዘሎ በቃ ተቆራሪፁ እዩ ኩሉ፣ በቃ ዝተረፈ የብሉ ማለት እዩ። እቲ ሓድሽ ከኣ ነዚ ይመስል። እዚ ትመስል ሓድሽ ሕጂ ክነግጥሞ ኢና ማለት እዩ። እቲ ሓዳስ ከምዚኣ ጌርና ንውሽጢ ነእትዋ። ከምዚኣ ጌርና ኢትና እተን ብሎን ኣርባዕተ ብሎን ማለት እዩ። ንኣስረ ማለት እዩ። ከምዚኣ እዚኣ ኣብ ታሕቲ ዘላን ድሕሪኡ ነዚኣ ንፈትሓ ማለት እዩ። ነታ ቢትሮ ምእንቲ ክነእትዋ ነዚኣ ኣዝልቕ እናብለን ኣዝልቕ እናብለን ማራ ከይፈትሓናስ ኣዝልቕ ጥራይ እናብለን ማለት እዩ። እታ ቢትሮ ምእንቲ ክትኣትወልና እታ ቢትሮ ከዓ ልክዕ ከምታ ዳውፀናያ ጌርና ከምኣ ጌርና ነእትዋ ማለት እዩ። ኣሰይፍ ኣቢልና ማለት እዩ። ድሕሪኡ እተን ብሎኒ እታ ቢትሮ ምስ ኣእተናየን ነተን ብሎኒ ከዓ ንኣስረን ማለት እዩ። ምእንቲ እታ ቢትሮ ክትሓዝ ከይትፍታሕ ምእንቲ ንኣስረን ማለት እዩ። እዚ ከም ዝረኣየና ዘሎ ኣጋጢምና ኣለና፣ ቴስት ንገብራ ኣለና፣ ትወርድ ዲባ ኣላ ማለት እዩ። ጽቡቕ ኣላ። ቅድሚ ምእሳርና ነቲ ጣሽሙ ማለት እዩ ብክሌድን ከምዚ ጌርና ቴስት ንገብራ ማለት እዩ። በቃ ሕጂ እታ ጸገም ጸኒሓ ጸንሐት፣ ራማ ኻንሽመ እቲ ጅማት እዩ ተበታቲኹ ጸኒሑ ማለት እዩ። ሕጂ ከነጋጣጥሞ ኢና ኩሉ ኣብ ንቡር ክንመልሶ ኢና ማለት እዩ። እታ ዴክሰል ንመልሳ ኩሉ ቸክ ንገብሮ ዝኾነ ከይንርስዕ ምእንቲ። ሕጂ ኩላ መላሊስና ኣለና ማለት እዩ። ኩላ ኣጋጣጢምና ኣለና። በቃ ሕጂ ገለ ዓይነት ኮይና ማለት እዩ። ትወርድ ትድይብ ኣላ። መብዛሕትኡ እዚ ጸገም እዚ ከዓ ዘጋጥም ኣብ በዓል ቮልክስዋገን ፖሎ፣ ሲያት ኢቢዛ፣ ስኮዳ እዚ መብዛሕትኡ የጋጥም ማለት እዩ። ከምዚ ከዓ ንዓኹም ክዕርየልኩም ወይ ከዓ ካልእ ማለት ዝኾነ ከምጻልኩም ትደልዩ ኣብ ኮመንቲ ጽሓፉለይ ኢኹም። ናይ ሎማዓንቲ ትሕዝቶይ እዚኣ ትመስል ነይራ። ስጋ ብኻልእ ትሕዝቶ ድመጻኩም ሰሰናዩ።